ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ኣነ ሓውኹም ሰላሓዲን እየ። ሎሚ ድማ ከምቲ ኩሉ ግዜ ንጎ ንጎ ንመዓልቲ ዝኸውን ቃል ሼር ንገብር። ሎሚ ድማ ናይዚ ህያው ኣምላኽና ጥዑም ቃሉ ንመዓልትና ክጥዕመልና ክንካፈሎ ኢና። ሎሚ ዘካፍለኩም ቃል ናይ ሓሶት ምስዓም ዝብል እዩ። ናይ ሓሶት ምስዓም። እዛ ዘለናያ ምድሪ ብዙሕ ሓሶት ዘለዋ ምድሪ እያ። ኩሉ ንሪኦ ሓቂ ከይመስለና፣ ኩሉ ንሪኦ ሓቂ ኣይኮነን። ናይ ሓሶት ምስዓም ኣሎ፣ ናይ ሓሶት ምቅብጣር ኣሎ፣ ናይ ሓሶት ሰላምታ ኣሎ፣ ናይ ሓሶት ምሕቋፍ ኣሎ፣ ናይ ሓሶት ናእዳ ኣሎ። ምኽንያቱ ኩሉ ዝረአ ሓቂ እንተመሲሉና የዋሃት ኢና። መጽሓፍ ቅዱስ ከምዚ ኢሉ፣ ማቴዎስ 26:48፣ እቲ ዘትሕዞ ኸኣ እቲ ኣነ ዝስዕሞ እዩ፣ ሓዝዎ ኢሉ ምልክት ሃቦም። ብኡ ንብኡ ናብ የሱስ ቀሪቡ፣ ከመይ ኣምሲኻ መምህር ኢሉ ሰዓሞ። የሱስ ከኣ፣ ዓርከይ፣ ብምንታይ ነገር መጺእካ በሎ። ሽዑ ቀሪቦም ኣእዳዎም ዘርጊሖም ንየሱስ ሓዝዎ። ይሁዳ ንነዊሕ ግዜ ምስ የሱስ ክኸይድ ከሎ ናይ ሓሶት ኣካይዳ እዩ ዝኸይድ ነይሩ። ናይ ይሁዳ ምቅብጣር ንየሱስ፣ ናይ ይሁዳ ናእዳ ንየሱስ ሓቂ ነበረን። ኢየሱስ ክርስቶስ ናይ ልቦም ኣጸቢቑን ኣጥዕዩን ይፈልጥ ስለ ዝነበረ፣ ልቡ ዝሕሉ ሰብኣይ እዩ ነይሩ። ይሁዳ የሱስ ክርስቶስ ካብቶም ኣሚኑ ናብ ህይወቱ ዘቕረቦ፣ ካብቶም ኣሚኑ ናይ ኣገልግሎቱ ገንዘብ ተሓዚ ዝገበሮ ይሁዳ እዩ ነይሩ። ይሁዳ ግን ከምቲ የሱስ ዝኣመኖ፣ እሱ ንየሱስ ግን እሙን ኣይነበረን። ሰሓቕ ይሁዳ ሓሶት እዩ ነይሩ። ምስዓም ናይ ይሁዳ ሓሶት እዩ ነይሩ። ምሕቋፍ ናይ ይሁዳ ሓሶት እዩ ነይሩ። ኣለዉ ብሩኻት ኣብ ህይወት ከምኡ ዓይነት ኣካይዳ ዝኸዱ። ምስሓቖም ሓሶት እዩ። ምሕቋፎም ሓሶት እዩ። ብዙሕ ንዓኹም ምባሎም ሓሶት እዩ። ልቦም ከምኡ ኣይኮነን። ስለዚ ኩሉ ግዜ ካብቲ ሓደ ንልብና ዝሰብሮ፣ ካብቲ ዝሓሰብናዮ ወጻኢ ሰባት ክኾኑ ከለዉ እዮም። ግን ኣስተውዕሉ ብሩኻት፣ እዛ ዓለም እዚኣ ኩሉ እትርእይዎ ሓቂ ከይመስለኩም፣ ብዙሕ ሓሶት ዝሓዘት ዓለም እያ። ሰብ ኩሉ ብደገ ዝገብሮ ነገር ሓቂ ከይመስለኩም። ስለዚ ንልቢ ናይ ምርኣይ ዓቕሚ ምሉእ ብምሉእ ክሳዕ ዘይሃለወኩም፣ ንልብኹም ምሕላው ልዕሊ ኩሉ የድልየኩም። ምኽንያቱ የሱስ ክርስቶስ ካብቲ ሓደ ንኹሉ ዝብልዎ ዝነበሩ ዘይኣምኖ ዝነበረ ንምንታይ እንድሕር ኢልኩሙኒ፣ ልቦም ይፈልጦ ስለ ዝነበረ እዩ። ናእዳ ማንም ከኣ ኣይቅበልን ነይሩ። ይሁዳ ንየሱስ መጺኡ ክስዕሞ ከሎ ናይ ፍቕሪ ምስዓም ኣይነበረን። ንየሱስ መፈንጠራ እዩ ነይሩ። ገለ ገለ ጽቡቕ ናእዳ ክመጹና ከለዉ፣ ድሕሪ እቶም ናእዳ መፈንጠራ ክህሉ ይኽእል እዩ። ስለዚ ኩሉ ግዜ ልብኹም ትሕልዉ ሰባት ኩኑ። ኣብቲ ናይ ሰብ ምንጭብጫብ፣ ኣብቲ ናይ ሰብ ምንኣድ፣ ኣብቲ ናይ ሰብ ሓፍ ከብሉኹም ከለዉሲ ልብኹም ሱቕ ኢልኩም ምሉእ ብምሉእ ኣይተውድቑ። ምኽንያቱ ኣብ ዘይተጸበኹሞ ሰዓት ከኣ ከየውድቑኹም፣ ኣብ ዘይተጸበኹሞ ሰዓት ከይድርብዩኹም፣ ከምቲ ዘግነኑኹም ከምኡ ድማ ከይቀብሩኹም ሓደ መዓልቲ። ስለዚ ኩሉ ግዜ ልብኹም ንኣምላኽ ጥራሕ ምጥማት ኣላምድዎ። ንሰብ ኣፍቅሩ፣ ንሰብ ፍተዉ፣ ንእግዚኣብሔር ግን እመንዎ፣ ንእግዚኣብሔር ግን ትራስት ግበርዎ። ምኽንያቱ ብዙሓት ሰባት ኣብ ህይወት ብኸቢድ መግዳእቲ ዝጉድኡ ንኹሉ ስለ ዝኣምኑ እዮም። ንኹሉ ክትኣምኑ ኣይተጸዋዕኩምን። ንኣምላኽ እመኑ፣ ንኻልእ ግን ኣፍቅሩ። ስለዚ ልብኹም ትሕልዉ ሰባት እንተ ደኣ ኾንኩም፣ ናይ ሓሶት ነገራት ኣብ ህይወትኩም ክመጹ ከለዉ፣ ወላ ከየስተውዓልኩሞም እንተመጹ፣ ልብኹም ግን ኣይረኽብዎን እዮም። ብሩኻት፣ ናይ ሓሶት ምስዓም ኣሎ እዩ። ናይ ሓሶት ምሕቋፍ ኣሎ እዩ። ናይ ሓሶት ምምልላስ ኣሎ እዩ። ምኽንያቱ እዛ ዓለም እዚኣ ኩሉ ሒዛቶን ተርእየናን ዘላ ሓቂ ከይመስለኩም፣ ኩሉ ብገጽ ሰብ ንሪኦ ሓቂ ከይመስለኩም፣ ልብኹም ሓልዉ፣ ንየሱስ ጠምቱ፣ ንሱ ጥራሕ እዩ ሓቀኛ። ንስኹም ብሉጻትን ክቡራትን ኢኹም። ሻሎም።